እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ኣብ ናይ ሎሚ ሰሉስ 7 ሓምለ 2015 መደብና ፈለማ ዕለታዊ ዜና ክነቕርበልኩም ኢና። ካብኡ ቀጺልና ኣብ እዋን ቃልሲ ንኣምባሳደር ተስፋ ሚካኤል ገራህቱ ብቐረባ ዝፈልጦ ተምሃራይ ቤት ትምህርቲ ሰውራ ነበር ተጋዳላይ ማሕሙድ ሳልሕ ናብ ክቡር ኣምባሳደር ተስፋ ሚካኤል ገራህቱ ዘረባ መምህር ኣልጋነሽ ዘክር ብዝብል ኣርእስቲ ዝጸሓፋ ኣብ መርበብ ሓበሬታ ዝወፀት ናይ ምሕጽንታን ለበዋን ጻሕፍቲ ክነቕርበልኩም ኢና። ብድሕሪኡ ምስ ተጠባቂ ሰብኣዊ መሰላት ኣቶ ስሌማን ኣደም ሁሴን ብ30 ሰነ ኣብ ዝወፀ ውሳኔ ሓፈሻዊ ባይቶ ሰብኣዊ መሰላት ኣብ ጉዳይ ኤርትራ ብዝምልከት ዝገበርናዮ ቃለ መሕትት ከነቕርበልኩም ኢና። ክሳብ ፍጻሜ መደብና ክትከታተሉና ንዓድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ፣ ከመይ ትውዕሉ? ዜና እንሆ። ኩለንትናዊ መግዛእቲ ስርዓት ህግደፍ ምጽዋር ስኢኖም ናብ ስደት የምርሑ ናይ ዘለዉ ኤርትራውያን ቁጽሪ ቀይዱ በቲኹሉ ኣብ ዘሎ እዋን፣ ዶብ ክሰግሩ በቲ ስርዓት ተታሒዞም ኣብ መዳጎኒ መዓስከራት ናይ ዝጽፍጸፉ ዘለዉ ንጹሃን ዜጋታትና ብዝሒ ይንህር ምህላዎም ምንጭታት ድምፂ መድረኽ ኣቃሊዖም። ምንጭታትና ኣብ ሓበሬትኦም ኣብ ገርገራ ዝርከብ መዳጎኒ መዓስከር ዶብ ክሰግሩ ብዝተታሕዙ ሓያሎ ዜጋታትና ኣልኣሊቑ ምህላዎም፣ ብፍላይ ቁጽሪ እተን ኣብቲ መዳጎኒ ቦታ ተሞቂሐን ዝርከባ ደቂ ኣንስትዮ ኣሰካፊ ፍቕዲ ወኒኑ ከም ዘሎ ኣተሓሳሲቦም። ብ4 ሓምለ 2015 ካብ ዝተፈላለዩ ከባቢታት ተታሒዘን ዝመጻ 126 መንእሰያት ደቂ ኣንስትዮ ኣብ ሰዓታት ኣጋ ምሸት ናይቲ ዕለት ናብቲ መዳጎኒ መዓስከር ከም ዝኣተዋ ዘረድኡ ምንጭታትና፣ እዚ ኣሃዝ እዚ ምስቲ ኣብቲ መዓስከር ዘሎ ብዝሒ እሱራት ተላፊኑ ኩነታት እሱራት ናብ ኣሰካፊ ብርኪ ኣውሪድዎ ከም ዘሎ ኣጠንቂቖም። ኣብ መዓስከር ገርገራ ዘሎ ኣተሓሕዛ እሱራት እቲ ስርዓት ኣብ መላእ ሃገር ደኪንዎን ካብ ዘሎ መዓስከራት ዝሓርተመ ወይ ዝበኣሰ ከም ዝኾነ ዝፍለጥ ኮይኑ፣ ኣብቲ መዓስከር ዝርከቡ እሱራት መብዛሕትኦም ኣብ ጎዳጉድን ኣዝዩ ጸቢብ መዳጉንን ተጸፍጺፎም ብዘይእኹል ቀረባት መሰረታዊ ጠለባት ህይወትን ሕክምናዊ ኣገልግሎታትን ይነብሩ ምህላዎም እዩ ዝንገር። ከም ሳዕቤኑ ሓያሎ እሱራት ብተላባዕቲ ሕማማትን ስነ ኣእምሮኣዊ ጸቕጥን ተሰኒፎም ኣብ ናይ ቀቢጸ ተስፋ ስጉምትታት ከድህቡ ከም ዝረኣዩ ወሲኾም ዘገንዘቡ ምንጭታት ድምፂ መድረኽ፣ ብፍላይ ኣብ ልዕሊ እተን ኣብቲ መዓስከር ዝርከባ ደቂ ኣንስትዮ ዝወርድ በደላት ጥርዙ በቲኹ ከም ዘለዎ ኣስሚሮምሉ። እዘን ብ4 ሰነ 2015 ናብ መዓስከር ገርገራ ኣትየን ዘለዋ ደቂ ኣንስትዮ ዝበዝሓ ኣብ ንኡስ ዕድመ ዝርከባ ከም ዝኾና እውን ክፍለጥ ተኻኢሉ ኣሎ። መርማሪ ኮሚሽን ኩነታት ሰብኣዊ መሰላት ኣብ ኤርትራ ዘርጊሕዎ ዘሎ እዋናዊ ጸብጻብ ከም ዘነጽሮም፣ ኣብ ኤርትራ ዘሎ ተመልሶ ሕጊ ዝተሓረሞ ምቕያድን ምሕደርኡን ብዓይነቱ ፍልይ ዝበለ ከም ዝኾነ፣ ኣብ ልዕሊ እቶም ብዘቤታዊ ጸቕጥታት ተዳፊኦም ናብ ስደት ዘምርሑ ኤርትራውያን ብኣባላት ሓለዋ ዶብ ስርዓት ህግደፍ ዝውሰድ ብረታውን ካብ ተሓታትነት ዝረሓቐን ስጉምትታት ድማ ዕለታዊ ተርእዮ ምዃኑ እዩ። ልዕሊ 36 ኤርትራውያን ስደተኛታት ኣሳፊራ ካብ መዝረዓ ናብ ትሪፖሊ ናይ ሊብያ ተምርሕ ዝነበረት መኪና ድሕሪ ናይ ክልተ መዓልታት ጉዕዞ ብምግምጣላ ብውሕዱ ሸውዓተ ሰባት ህይወቶም ከም ዝሰኣኑ ምንጭታትና ካብ ሊብያ ኣቃሊሖም። ኣብቲ ብ27 ሰነ 2015 ዘጋጠመ ሓደጋ ቁጽሮም ዛጊት ዘይተነጸረ ሓያሎ ካልኦትን ኣካላዊ ማህሰይቲ ከም ዝወረዶም ዘመልከቱ ምንጭታትና፣ ቁጽሪ ምዉታት ክዛይድ ዘሎ ተኽእሎ ልዑል ምዃኑ ስክፍትኦም ገሊጾም። ሓሙሽተ ካብቶም ህይወቶም ዝሰኣኑ ግዳያት ድሕሪ እቲ ሓደጋ ሻቡ ዝሞቱ ክኾኑ እንከለዉ፣ እቶም ዝተረፉ ክልተ ኣብ ትሕቲ ሕክምናዊ ረድኤት እናሃለዉ ህይወቶም ከም ዝሰኣኑ ክፍለጥ እንከሎ፣ እዚ ናይ 27 ሰነ ፍጻመ ንብዝሒ እቶም ኣብ ወርሒ ሰነ ኣብ ተመሳሳሊ ጉዕዞ ህይወቶም ዝሰኣኑ ዜጋታትና ናብ ልዕሊ 13 ኣበሪኽዎ ኣሎ። ካብ መዝረዓ ናብ ትሪፖሊ ብኣሰጋገርቲ ዝምሕደር ዘሎ ጉዕዞ ኣብ ስስዐን ገንዘብ ስደተኛታት ምግባትን ጥራይ ዝዓሰለ ኮይኑ ምህላው ዘተሓሳሰቡ ምንጭታትና፣ በቲ ጉዕዞ ዘብሉ ኤርትራውያን ስደተኛታት ኣብ ቀጻሊ ሓደጋ ይወድቁ ከም ዘለዉ እዮም ዝዛረቡ። ናብ ከተማ ትሪፖሊ ክኣትዉ ኣብ ከባቢ ምዝርዓ ዝጽበዩ ናይ ዘለዉ ኤርትራውያን ስደተኛታት ቁጽሪ ኣዝዩ ዛይዱ ብምህላዉ፣ ኣብቲ ከባቢ ዝርከቡ ኣሰጋገርቲ ብስስዕቲ ክውረሙ ገይሩ ከም ዘሎ ወሲኾም ዘገንዘቡ ምንጭታት ድምፂ መድረኽ፣ ንኣሽቱ ናይ ጽዕነት መካይን ልዕሊ ክሕዝኦ ዝኽእላ ቁጽሪ ሰባት እናጸፍጸፉ ናብቲ ዝተሓላለኸ መስመራት ይፍንውወን ምህላዎም የረድኡ። ምንጭታትና ብቐጻሊ ከም ዝገልጽዎም፣ መስመር መዝረዓ ትሪፖሊ በቲ እስላማዊት ሃገር ክምስርት ከም ዝቃለስ ዝገልጽ ጥሩፍ እስላማዊ ምንቅስቓስ ዳዕሽ እናተጸልወ ይመጽእ ከም ዘሎ፣ እዚ ዘንቀሎ ብዝሒ ናይቶም በቲ ጥሩፍ ምንቅስቓስ ዝጭወዩ ዘለዉ ኤርትራውያን ስደተኛታት ይዛይድ ምህላው እዮም ዝሕብሩ። ብስርዓት ህግደፍ ኩለንትናዊ ሓገዛት ከም ዝግበረሉ ዝንገረሉ ምንቅስቓስ ደምሒት ኣብ ክልል ትግራይ ወተሃደራዊ መጥቃዕትታት የካይድ ምህላው ይግለጽ ኣሎ። ነቲ ኩነታት ብቐረባ ዝከታተሉ ዘለዉ ወገናት ይገልጽዎ ከም ዘለዉ፣ እዚ መጥቃዕትታት ብ6 ሓምለ 2015 ሳልሳይ መዓልቱ ከም ዝቐጸለ፣ ደምሒት ኣብቲ ብጓንጓ ሰንገል ዝፍለጥ ከባቢ መሬት ክልል ትግራይ ምስ ሰራዊት ኢትዮጵያ ይጋጮ ከም ዘሎ ኣፍሊጦም። ኣብዚ ወተሃደራዊ ግጭት ኣካላዊ መቕሰልቲ ዝወረዶም ወተሃደራት ምንቅስቓስ ደምሒት ካብ ኦም ሓጀር ንሸነኽ ጸጋም ኣብ ዘሎ ስቱር ከባቢ ሕክምናዊ ረድኤት ይግበረሎም ከም ዘሎ ዘፍለጡ ምንጭታት ድምፂ መድረኽ፣ ዛጊት ኣስታት 35 ኣብ ኲናት ዝተጎድኡ ወተሃደራት ደምሒት ኣብቲ ከባቢ ይሕከሙ ምህላዎም ኣተሓሳሲቦም። እዚ ብምንቅስቓስ ደምሒት ኣብ መሬት ክልል ትግራይ ዝካየድ ዘሎ ድፍር ዝበለ ዝመስል ወተሃደራዊ ወፍሪ ቀጥታዊ ይኹን ብኢዶ ዙር ደገፍ ስርዓት ህግደፍ ከይሃለዎ ከም ዘይተርፍ ዘፍእሙ ወገናት፣ እዚ ካብቲ እቲ ወተሃደራዊ መጥቃዕቲ ብ2 ሓምለ 2015 ዝፍልም ኣብ መንጎ ላዕለዎት ሓለፍቲ እቲ ምንቅስቓስን ሓላፊ ስታፍ ምክልኻል ህግደፍ ሜጀር ጀነራል ፊሊጶስ ወልደ ዮሃንስ ዝካየድ ዘሎ ጽዑቕ ርክባት ንምርድኡ ከም ዘየጸግም የገንዝቡ። ስርዓት ህግደፍ ዝጸዓኖ ካብ ዘሎ ዘቤታዊ ጽላኣት ብሓፈሻ ካብ ሰራዊት ኤርትራ ክነቱግ እዩ ኢሉ ብዝኣምነሉ ስግኣት ድማ ብፍላይ ንምንጋፍ ንምንቅስቓስ ደምሒት ዓሲቡ ከም ዘሎ ዝግለጽ ኮይኑ፣ እቲ ምንቅስቓስን ኣባላቱን ጉሁድ ሓለፋታት ካብቲ ስርዓት እናተጎንዖም ኣብ ልዕሊ ኤርትራዊ ዜጋ ይባደሉ ምህላዎም እዩ ዝሕበር። መርማሪ ጉጅለ ንጉዳይ ኤርትራን ሶማልን ሞኒቶሪንግ ግሩፕ ብቐጻሊ ኣብ ዝርግሖ ጸብጻባዊ ሰነዳቱ፣ ስርዓት ህግደፍ ንከም ደምሒት፣ ጉንበት ሸውዓተን ካልኦትን ዝኣመሰሉ ዕጡቓት ጉጅለታት ኢትዮጵያ ኩለንትናዊ ሓገዛት እናዋደደ ዞባዊ ሕንፍሽፍሽ ክሰምር ይጽዕት ከም ዘሎ እዩ ዝወቅስ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ኩሉ ሓላፋይ ኢለ ጠሚተ፣ ስግር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነፍሰይ፣ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ፣ እምረር እምበር ህይወት ከሰንፋ። ምዃነይ እነኹ ኣሚነ፣ ዝሓዝክዎ ሒዘ ኣመስጊነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። ተስኣሚነሉ እንተስ ክጸናናዕ ግን ተሰማሚዐ። ደሓን ክሓልፍ እዩ እንዳበሉኒ እኳ ብዓይነይ ርኤ። ኣቤት ውበት ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ፣ ፍሽኽታ ኣመለይ፣ ስዕር እምበር ኣይስዕርን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕጅ ጠሚተ። ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ካልስስ መናብርተይ ናይ ቀደመይ። ግዜኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ። ኣበይ ከይክእሎ ኣነ ሰብ ዝኣነ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕርን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕርን ጸገመይ፣ ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይዕገትን ሰማይ እዩ ደረተይ፣ ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይዕገትን ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ንእተፈጸመ ግህሰት ሰብኣዊ መሰላት ከጽንዕ ዝመዘዞ ኮሚሽን ንዘቕረቦ ጸብጻብ፣ ኣብ መበል 29 ስሩዕ ዋዕላ ባይቶ ሰብኣዊ መሰላት ኣብ ዝዝትየሉ ዝነበረ እዋን፣ ልኡኽ መንግስቲ ኤርትራ ኣምባሳደር ተስፋሚካኤል ከራህቱ ንዝህቦ ዝነበረ መልሲ ድሕሪ ምክትታል፣ እታ ንሱን መሰልቱን ፊተውራሪ ሰውራን መላእ ተጋዳላይን ህዝብን ዝተቓለሱላ ኤርትራ፣ ካብ ትጽቢትን ሃንቀውታን ኩሉ ደላይ ሰናያን ሰላማን ወጻኢ፣ ኣብ ኣዝዩ ዘተሓሳስብ ደረጃ ውድቀት ምህላዋ ዘተሓሳሰቦ ተጋዳላይ ማሕሙድ ሳልሕ፣ ዘረባ መምህር ኣልጋነሽ ዝዘክር ብዝብል ኣርእስቲ ናብ ኣምባሳደር ተስፋሚካኤል ገራህቱ ናይ ምሕጽንታ መልእኽቲ ጽሒፉስ ኣብ መርበብ ሓበሬታ ነቢበያ። እቲ ተጋዳላይ ማሕሙድ ሳልሕ ናብ ኣምባሳደር ተስፋሚካኤል ዝጸሓፋ ናይ ምሕጽንታ መልእኽቲ፣ ንኹሎም እቶም ህዝቦም እናተበተነን ሃገር እናለመሰትን ንምልካዊ ስርዓት ዘገልግሉ ዘለዉ ሰበ ስልጣን እትምልከት ብልዙብን እሩምን ቋንቋን ብሃገራዊ ሕልና እተጻሕፈት ረዛን መልእኽቲ ብምዃና፣ ነቶም ከንብብዋ ዕድል ዘይረኸቡ ዜጋታት ብድምጺ ክሰምዕዋ ሓሊነ እነኹ ንሰማዕቲ ኣቕርባ። እቲ ሕድሪ ሰማእታት ይከበር፣ መብጽዓ ጀጋኑ ይተግበር ብዝብል መንፈስ መልእኽቱ ዘመሓላልፍ ዘሎ ናይ ዕላማ ብጻይ ተጋዳላይ ማሕሙድ ሳልሕ፣ ንውሳነይ ከም ዝድግፎ ጽኑዕ እምነተይ ብምግላጽ፣ እነኹ ንፈነወ የብቅዓ ኣለኹ ጽሑፍቲ እሞ እቲ መልእኽቲ ክትከታተልዎ እዕድም። እዚ ድምጺ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 3 ሓምለ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። እዚ ድምጺ መድረኽ ኤርትራውያን እዩ። ናብ ክቡር ኣምባሳደር ተስፋሚካኤል ገራህቱ። ዘረባ መምህር ኣልጋነሽ ዝዘክር። ካብ ማሕሙድ ሳልሕ። ንሃገርና ወኪልካ ኣብ መጋባእያታት ዓለም ቀሪብካ ፖሊሲታት መንግስትኻ ከተብርህን ክትከላኸልን ንዕዘብ። ጸጽቡቑ ከተድምቕ፣ ከክፉኡ ድማ ክትሓብእን ክትቀብርን ክትረባረብ ርእየካ ኣለኹ። ሕመቓት መንግስቲ ኤርትራ ናብ ካልኦት ክትስልብጦን መንግስቲ ኤርትራ ከም ብጹእ መለኮታዊ እምበር ከም ጌጋታት ዝፍጽም ወይ ክፍጸመሉ ዝኽእል ምድራዊ ትካል ወይ ኣሃዱ ጌርካ ከተቕርብ ኣይረኣን። እትጥቀመሉ ቋንቋን ኣቀራርባን ግን ይጠልመካ ኣሎ። ሜላ መንግስትኻ ከተሳስን ከተራጉድን ዝተመዘዝካሉ ስራሕ እዩ። ኣብኡ ብዙሕ ኣይተሓዘልካን እዩ። ሰራሕተኛ መንግስቲ ኢኻ። ይኹን እምበር ኣብ ጉዕዞ ህይወትና ነቶም እንኽተሎም ሜላታት ኣፈጻጽማ ናይቲ ዝተመደብናሉ ስራሕን ብዕቱብ ነቐፌታዊ ዓይኒ ክንግምግም ዘገድዱና ሒደት ኣገደስቲ ፍጻሜታት የጋጥሙና እዮም። ገለ ካብዞም ፍጻሜታት ኣዝዮም ከበድቲ ይኾኑ እሞ እንታይ እየ ዝገብር ዘለኹ ከም እንብልን ናብ መዓሙቕ ናይቲ በብግዜኡ ዘሻቕለናን ዝርብጸናን ተዋቓዒ ሓሳባት ከም እንጥሕልን ይገብሩ። እንተ ደኣ ብሓቂ ንስምዒታትና ክንምርምርን ብኣንክሮን ድፍረትን ክንገጥሞም ክኢልና፣ ሎሚ ዘይኮነስ ሃገርና ካብ ዓሰርተታት ዓመታት ኣትሒዛ ብዘይ ድሌታ ናብ ጎደና ዕንወት ትጉተት ከም ዘላ ብሩህ እዩ። እዚ ዘለናዮ ህሞት ሓደ ካብቶም ሓንሳብ ደው ኢልና ሕሳብ ናይቲ ከም ንቡር ወሲድና መዓልታዊ እንጓየሉ ስራሓት እንጸባጸበሉ እዋናት እዩ። ግዜኻን ጉልበትካን ብሓቂ ኣብቲ ዝግብኦ ዶ ይባኽን ኣሎ? ነዛ ዕድሜኻ ዝወፈኸላ ሃገርከ ካብዚ ትገብሮ ዘለኻ ብዝተፈልየን ብዝበለጸን መገዲ ከተገልግላ ኣይምኸኣልካን? ኣኺልዋ ድዩ ኤርትራ? ካብዚ ንላዕሊ ከተድምዕ ኣይትኽእልን? እቲ ዝተጋደልካሉ ምስሊ ኤርትራን እዚ ዘሎ ክዉን ስእሊ ኤርትራን ይጋጠሙ ዶ? ሕራይ እስከ ጸቕጥን ጽዕነትን ናይ ዓለም ከቢዱና ንበል። እስከ ከምቲ ወትሩ እትብሎ ሃገራት ዓለም ዘሪናና ንበል። ግን ስለምንታይ ጸቕጢ ዘፍኩስን ጽዕነት ዘጓድልን ዲፕሎማሲ ዘይተኸተልና? ስለምንታይ ዓመት መጸ ሃገርና ኤርትራ እትሽመመሉ ዘላ ጉድጓድ እንዳዓሞቐ ዝኸይድ ዘሎ? ስራሕካኸ ነዚ ዘጥሕላ ዘሎ ባይታ ምምድማድን ምድልዳልን ከምኡ እውን ካብቲ ትወሓጠሉ ዘላ ጉድጓድ ንኽትወጽእ ዘኽእላ ሜላታት ምድላይን ዶ ኣይኮነን? ቀንዲ ስራሕካ ቅኑዓት ሜላታት ምድላይን ነቶም ቅኑዓት ሜላታት ዲፕሎማሲ ድማ ብመራሕትኻ ተቐባልነት መታን ክረኽቡ ብትብዓት ምዝራብን ምጽዓርን ዶ ክኸውን ኣይግብኦን ነይሩ? ኣምባሳደር ሓንቲ ሃገር ኮምፓስ ወይ ቡሶላ ናይታ ሃገር ማለት እዩ። ኣብ ዝተረበጸ ውቅያኖሳት ዲፕሎማሲ ንሃገርካ ዘዋጽእ ሜላ ምንዳፍን ንቕኑዕነቶም ምጽዓርን ዶ ኣይኮነን ስራሕ ኣምባሳደር? ብሕጽር ዝበለ ስለምንታይ ኢና ኣብዚ ወዲቕና? ካብ ኣምባሳደርነት ወጺእካ ነታ ናይ ልብኻ ሓሳብ ደኣ ተወከስ። ሰባት ይኹኑ ወይ ሃገራት ይዕንቀፉን ይወድቁን እዮም። እስከ ከም ሰብና ተዓንቂፍና ንበል። ስለምንታይከ ካብቲ ዝወደቕናሉ ክንትስእ ዘይከኣልና? ከም ፖለቲካዊ መራሒ መጠን ናይ ግድን ሰሌዳ ግዜ ክህልወካ ኣለዎ። እቲ መኸተ ካብ ዝሰላሰል ዳርጋ 20 ዓመት ክገብር ቀሪቡ። መኸተ ኤርትራ ኣንጻር ማሕበረሰብ ዓለም ብሕጽር ዝበለ ሓንቲ ሃገር ተዓንቂፋ ኣብ ውሽጢ ክልተ ሰለስተ ዓመት እንተዘይተንሲኣ ሽግር ናይቲ ዝመርሓ ዘሎ ወገን እዩ። ዋላ ከምቲ ትብልዎ እቲ ዝወርድ ዘሎ ሽግር ብሰንኪ ናይ ወጻኢ ዓለም ውዲታት እዩ ኢልኩም እንተእሚንኩምና፣ ነቲ ውዲታት ዝብድህ ኣካይዳ ብዘይምኽታልኩምን ነተን ንኤርትራ ከኽብባን ክንጽላን ዝጽዕራ ሃገራት ብዘይምምካትኩምን ስዑራት ኢኹም። ካብቲ ዝረአ ዘሎን ሕላገትና ዝኾነን፣ ማለት ንሃገርና ካብ ቅልውላው ናብ ቅልውላው ሸንኮለልን ከርተትን ካብ ምባል ብዘይምውጻእኩም ስዑራት ኢኹም። ብሓጺሩ፣ ካብቲ ባዕልኹም ዝፈጠርኩምዎ ከበባ ክትወጹ ብዘይምኽኣልኩም ስዑራት ኢኹም። ኤርትራ ብህዝቢ ዝተወከለ መንግስቲ ዝገዝኣላ ሃገር ነይራ እንተትኸውን፣ እዚ ኣብ ላዕሊ ዝተገልጸ ክስታት ንምግላፍኩም እኹል ባይታ ምኾነ ነይሩ። ብሰንኪ ሕምቀትኩም ሃገርና ወዲቓ ኣላ። ብሰንኪ ሕምቀትኩም ካብ ዝወደቐትሉ ክትትንስእ ኣይከኣለትን። ግዜ ዳኛ እዩ፣ ግዜ መወከሲ እዩ፣ በለት ስውእቲ መጋድልትኻ መምህር ኣልጋነሽ ኣብ ሓደ ንስኻ ዝነበርካዮ ኣኼባ። እቲ ነገር ምስ ጉዳይ ናይ ሓደ ብብድዐን ዕቡይነትን ተዛሚዱ ዝንቀፍ ዝነበረ ብጻይ ዝተኣሳሰረ እዩ ነይሩ። መምህር ኣልጋነሽ መቸም ከም ትዝክራ ሕልክስክስ ዝብሉን ምኽንያታት ዝፈጥሩን ሰባት ብስሩ ኣይትፈቱን እያ ነይራ። ነብሳ ይምሓር። እቲ ሰብ ኣብ ክንዲ ጌግኡ ዘልዕል ንኹላ እቲ ኣኼበኛ እዩ ዝውንጅል ነይሩ። ንሱ ቅኑዕ፣ ካልእ ኩሉ ኣበረኛ ገይሩ እዩ ዘቕርቦ ነይሩ። ኣብዛ መዓልቲ እዚኣ መምህር ኣልጋነሽ ብነብሳ ብዙሕ ዘረባታት ኣይትፈቱን ነይራ። ተንሲኣ፣ ጉድለቱ ኣብሪሃ፣ ክገብሮ ዘለዎ ብቕደም ተኸተልን በተን ልስሉሳት ቃላታን ህዱእ ኣቀራርባኣን ገለጸትሉ። ኣብ ቀዳማይ ደረጃ ዝሰርዓታ ነጥቢ ድማ እቲ ብጻይ ሓላፍነት ክስከምን ናብ ሕልንኡ ተመሊሱ ንኹሉ ዝኽተሎ ዝነበረ ሜላታት ክምርምሮን እተተባብዕ ምዕዶ እያ ነይራ። ንመምህር ኣልጋነሽ ዓይንኺ ተደፈኒ ዝብላ ሰብ ኣይነበረን እሞ እቲ ብጻይ እውን ተቐበላ። ሽዑ እያ ግዜ ዳኛ እዩ፣ ግዜ መወከሲ እዩ ዝበለቶ። ነቐፌትኡ ብእወታ ተቐቢሉ ክመሃረሉን ክመሓየሸሉን ድዩ ወይስ ተቐቢለያ ኢሉ ካብታ ርስንቲ ህሞት ክለቓቕ ገይርዋ ግዜ ባዕሉ ከብርሆ እዩ ከም ማለታ እዩ ነይሩ። ናይ ብሓቂ ድማ ግዜ ዳኛ ምዃኑ ንሪኦ ኣለና። እቲ ምሉእ እምነት ዘንበርናሉ መራሒ ካልእ ኮይኑ ጸኒሑ። እቲ እንምክሓሉ ዝነበርና መሪሕነት እውን ንዓና ወኪሉ ዝዝትን ኣብ መትከላትን መርገጺታት ዝካታዕን ብመንጽር ናይቲ ዘንበርናሉ ሓላፍነት ሓመድ ተሳሒኑ ውሳኔታት ዘሕልፍ ዝመስለና ዝነበረስ ደንጒና ከም ዘረጋገጽናዮ ሓላፍነቱ ንሓደ ውልቀ ሰብ ኣረኪቡ ንዝተዳለወሉ ጸብጻብ ሰሚዑ ነቲ ተዳልዩ ዝነበረ ውሳኔታት ብስሙ እናተቓልሐ ዕሽሽ ኢልዎ ናብ በቦትኡ ይምለስ ከም ዝነበረ ኣባላቱ ዝነበሩ በቢግዜኡ ዝገልጽዎ እዩ። ብሕጽር ዝበለ ተጋዳላይ ነቲ መሪሕነት ኣሚኑ ብዘይ ዕረፍቲ ክረጋረግ እንከሎ እቲ መሪሕነት ግን መጫጭሒ ዲክታተርነት እዩ ዝነበረ። እቲ ዘሕዝን ድማ እቲ ወኪልካ ትምድረሉ ዘለኻ መንግስቲ ነቶም ድሕሪ ናጽነት ዝተበራበሩን ኣይ ሕጅስ ደሓን ግዜ ተቐይሩ እዩ እሞ ንዓ ደኣ ንጸባጸብ፣ መንግስታዊ ወይ ትካላዊ ኣሰራርሓ ንከተል፣ ጉዕዞና ንገምግም ዝበልዎ ዝበዝሑ ኣባላት መሪሕነት ሸሪቡ ብኢደ ወነኑ ንሃገርና ካብ ቅልውላው ናብ ዝኸፍአ ቅልውላው ይመርሓ ምህላው እዩ። ግዜ ዳኛ እዩ ወዲ ገራህቱ። ብዛዕባ ዴሞክራስን ኣተሃናንጻ ሃገርነትን ክትዛረብን ንዕኡ ዝምልከት መጽሓፍ ክትበንን ይዝከረኒ። ግዜ ደኣ መወከሲ ኮይኑ እምበር ከመይ ኢለ ሎሚ ክኣምኖ ምኸኣልኩ? ከመይ ኢለ ኢኸ ንስኻን እቲ ዝተኸላኸለልካን ዝኣለየካን ብጻይ በራኺ ገብረስላሴ ኣብ በበይኑ መዓልቦ ክትወድቁ ክኢልኩም? ከመይ ኢሉ እዩ እቲ የማናይ ኢድ ኢሳያስ ተባሂሉ ዝውረየሉ ዝነበረ ተሪር በራኺ ኣብ መወዳእታ ንሃገር ዝፈታተን ሓደጋ ምስ ኣጋጠሞ ኖ እዚኣ እንተገበርና ትሓይሽ ክብል ዝተገደደ? ብኣንጻሩ ንስኻ እቲ ብንኡስ ብርጅዋን ካልእ ሕማማትን እናተጋፋዕካ ትጋደል ዝነበርካን በራኺ ዝተኸላኸለልካን ዘተባብዓካን ሎሚ ዘመን ተገምጢሉስ በራኺ ኣብ ጉድጓድ ክበሊ ንስኻ ኸኣ የማናይ ኢድ ኢሳያስ ክትከውን በቒዕካ። ንምሕረት እዮብን ጓላን እንታይ ተዕልለን? ብጻይ በራኺ ሃገር ከዲዑ ከም ዘይትብለን ጥርጥር የብለይን። ንተጋዳሊት ሮማኸ እንታይ ትብላ ወዲ ገራህቱ? ሃይለ ድሩዕ ሃገር ሸይጡ? ንኣስቴር ሰለሙን ረኺብካያ ኣይትኸውንን ኢኻ። ምኽንያት ከኣ ኣለዎ። ሓዋ ጥራይ ስለ ዝተኣስረ እቶም ምሳኻ ክጻወቱ ዝዓበዩ ደቃ ከይረኣየት ኣብ ስደት ትነብር ጸኒሓ። ምስጋና ነቶም ሰብ ጽቡቓ ደቃ ኣብ መወዳእታ ጎቢዞም መጺኦማ። ኣይነኣለም ጆ ዓርክኻን መጋድልትኻን እዩ። ብሰንኪ ጉዳይ ዘምኡ ጴጥሮስ፣ ንሱ እውን ንሰበይቱን ደቁን ክርእን ክሕከምን ካብ ኤርትራ ክወጽእ ኣይከኣለን። ጴጥሮስ መጋድልትኻን ሓላፊኻን ነይሩ። ንሱ ስለ ዝተኣስረ ጥራይ ስለምንታይ ሰበይቱን ደቁን ይሳቐዩ? ስለምንታይ ኣስቴር ዮሃንስ ገጻን ድምጽማጻን ጠፊኡ? ኢልካ ንነፍስኻ ሓቲትካ ከም እትኸውን ጥርጥር የብለይን። ጉዳይ ጅግና ቢትወደድ ኣብርሃ እውን ርእሱ ዝኸኣለ እዩ። እዚኦም ብቐረባ ዝትንክፉኻ ሰባት ስለ ዝኾኑ እምበር እቲ ዝርዝር ብዙሕ እዩ። በሊሕን ምሁርን ሰብ ኢኻ። ገበን ተለጋባይ ኣይኮነን። ሰባት ምስቲ ቀንዲ ተጠርጣሪ ውልቀ ሰብ ብዘለዎም ምቅርራብን ዝምድናን ኣይክሰሱን እዮም። ትፈልጦ ኢኻ። ውልቀ ሰባት ኣብ ቅድሚ ሕጊ ንርእሶም ደኣሎም ዝውክሉ እምበር ንመቕርቦምን ኣዕሩኽቶምን ኣይልከሙን እዮም። ኣብታ ንስኻ ትውክሎ መንግስትና ዝገዝኣ ዘሎ ኤርትራና ግን ነገራት ውጅብርብር ካብ ዝብሉ ነዊሕ ኮይኑ እዩ። ኣብቲ ቀንዲ መልእኽተይ ክኣቱ። እዚ እትከላኸለሉ ዘለኻ ብኮሚሽን መሰል ደቂ ሰባት ውድብ ሕቡራት ሃገራት ዝተለለየ ገበናት ንኤርትራውያን ሓድሽ ኣይኮነን። እቲ ትህቦ ዘለኻ መልስታት እውን ኣሰልቻዊ ካብ ዝኸውን ግዜ ወሲዱ እዩ። ሎምስ ሓተታን መግለጺታትን ካብ ምውጻእ እንተተዕርፉ ምሓሸ። ምኽንያቱ እቲ መልስታትኩም ኩሉ ሰብ ዝግምቶን ዝጽበዮን ቅዳሓት ኮይኑ። ኤርትራ ጸላእቲ የብላን ዝብል ሰብ የለን። ይኹን እምበር ንርኡይን ብልሹውን ጸቓጥን ተግባራት መንግስቲ ኤርትራ ናብ እንዳማቱ ዝሽምብብ እንተልዩ ኣዝዩ ውሑድ እዩ። ጸላእቲ ኤርትራ ዝውቀሱሉ ጉዳያት ይሃሉ እምበር ብዛዕባ ኣብ ኤርትራ ዝግበር ግህሰት ሰብኣዊ መሰላት ወኪልካዮ ዘለኻ መንግስቲ ጥራይ እዩ ዝኽሰስ። እቲ ምኽንያት ናይ ምንዋሕ ሃገራዊ ኣገልግሎት ናብ ኢትዮጵያ እንተጸጊዕካዮ፣ እቲ ኣብ ውሽጢ እቲ ኣገልግሎት ዝግበር ግህሰት ሰብኣዊ መሰላት ግን ከመይ ቢልካ ኢኻ ናብ ኢትዮጵያ ከተላግቦ ትኽእል? ቅድም ኲናት፣ ሕጂ ኸኣ ኣይ ኲናት ኣይ ሰላም ንፖለቲካዊ መስርሕ ዓንቂፍዎ ኢልካ ኢኻ ትገልጽ። ሕራይ፣ ንብዙሕነት ፖለቲካ ብኸምኡ ነመኽንየሉ። ምኽንያት ናይ ስእነት ግዝኣተ ሕጊኸ እንታይ እዩ? ኣብታ ሃገር መባእታዊ ምሕላው መሰላት ንኸይህሉ ከመይ ኢሉ እዩ ጉዳይ ዶብ ክጸልዎ? ንኣብነት፣ ኣነን ንስኻን እንፈልጦም ሰባት ን5 ወይ እውን ን10 ዓመታት ተኣሲሮም ምኽንያት መእሰሪኦም እውን ከይተነግሮም ክፈትሕዎም ንርኢ ኣለና። ንኸይዛረቡ እውን ተኣጊዶም። ኣነን ንስኻን እንፈልጦም ብዙሓት ኣበይ ከም ዘለዉ ዘይፍለጡን እቶም ሃለዋቶም ዝፍለጥ እውን ብዘይ ፍርድን ስድርኦም ከይረኣዩ እውን ኣብ ኣብያተ ማእሰርቲ ይበልዩ ኣለዉ። ሓሳብካ ናይ ምግላጽ ጉዳይ ንጎኒ ገዲፍና፣ እታ ፍትሕን ሓርነትን ዝዓሰላ ሃገር ክንሃንጻ ንጋደል ኣሎና ትብላ ዝነበርካ ኣበይ ኣቢላ? ጉዳይ ዶብከ ከመይ ኢሉ እዩ መመኽነዪ ምርጋጽ መባእታዊ መሰላት ዝኸውን? ኣዘዝቲ ሰራዊት ከይተረፉ ንሰባት ብይጽንሓለይ ናብ ኣብያተ ማእሰርቲ ይዳጉኑ ከም ዝነበሩ ብኡ ዝሓለፉ ኣዕሊሎምኒ። እቲ ቀጻሊ ግፋን ግፍዕንከ መርኣያ ተቓውሞ መንእሰያት ዶ ኣይኮነን? ኣምባሳደር ወዲ ገራህቱ፣ እቲ ልዕሊ ኩሉ ዘሻቕለኒ ዋሕዚ መንእሰያትና ናብ ስደት እዩ። ኣብ ስንጭሮታት ሳሕል ኮንካ ዘርኢ መጻኢ ኤርትራ ትነድፍን ትኹስኩስን ከም ዝነበርካ እዝክር። ሎሚ ግን መሻርኽቲ ናይቲ ሰራውር ቡቕሊ ናይ መጻኢ ኤርትራ ዘንቅጽን ዝብንቁርን ዘሎ ስርዓት ኮንካ ኣለኻ። እቲ ተስፋ ዘቑርጽ ድማ እቲ ብመንግስትኻ ዝግበር ወትሩ ኣሉ ቀጣን እዩ። ቅልውላዋት ንግዜኡ ንኻልኦት ከተሳብበሉ ትኽእል። ኣብ ልዕሊ ኤርትራውያን ዝፍጸሙ ዘለዉ ገበናት መንግስትኻ ግን ካልኦት ክሕመሉልካ ኣይክእሉን። እዝን እዝን ኣጉዲልና ብኸምዝን ከምትን ንጽግኖ፣ እዝን እትን ኣየዋጽኣናን እዩ፣ መንገድና ነስተኻኽል ዝብል ዕቱብ ዘተ ክካየድ ኣይረኣኹን። ብኣንጻሩ እቶም ንደገ ዝውሕዙ ዘለዉ መንእሰያት ከም ዘይተደለይትን ሸሓኒ እንዳማቶም ከልምጹ ዝኸዱ ዘለዉን ወጻኢ እንዳ መዓርን ጠስምን መሲልዎም ሃጽ ዝብሉ ከም ዘለዉን እዩ ክቃላሕ ንሰምዖ ዘለና። እዚ ድማ ነቲ ናይ ቀደም ዝኽርታት እንዳለዓዓለ ድቃስ ከሊኡኒ። ኣብ እዋን ሻድሻይ ወራር ብ1982 ካብ ግንባር ሰሜናዊ ምብራቕ ሳሕል ስዉእ ዑስማን ካካይ ሓንቲ ደብዳቤ ሰዲዱልካ ነይሩ። ኣብ ጥግሕ ዝበሃል ከባቢ ዒላ ጻዕዳ ኢና ዓሪድና ነይርና። ሓንቲ መዓልቲ ሓደ ንደጀን ዝኸይድ ሰብ ረኺብናስ፣ ኣነ ደሓን ዝኾነት ናይ ዕርክነት ደብዳቤ ጽሒፈልካ። ዑስማን ግን "Keep your molecules and your democracy in your pocket" ኢሉ ጽሒፉ ምስ ወደአ፣ ኣነ "ንምንታይ ከምኡ ኢልካ ትጽሕፍ?" ኢለ ተቐይመሉ። ንሱ ኢሉ፣ "እዚ ግዜ እዚ ግዜ ትምህርትን ፖለቲካን ኣይኮነን። ወተሃደር እየ። ኤርትራ ናጻ ምውጻእ ክኸውን ኣለዎ ቀዳማይ ዕማመይ። ንጽባሕ ዴሞክራሲ ዶ መንግስቱ ዝብሉ ኣብ ደጀን እኹላት ሰባት ኣለዉና። እቶም ናይ ኣእምሮ ኣብ ደጀን ኣለዉ። ዓድና ኸኣ ሊቃውንቲ ኣይሰኣነትን ኢሉኒ። እታ ደብዳቤ በጺሓትካ እያ። ደሓር እውን ክንራኸብ እንከለና ንስሕቀላ ነይርና። ዑስማን ናጻ ኤርትራ ክርኢ ኣይበቕዐን። ከም ትፈልጦ ብ1988 ኣብ ሮራ መንሳዕ ተሰዊኡ። ዑስማን ኣብነት ናይቲ ተጋዳላይ ተስፋንኪኤል ገራህቱ ዝኸስከሶም ምዑታት ተጋደልቲ ክኸውን እንከሎ፣ እዞም ሎሚ ብኣእላፍ መጻወቲ ጨካናት ደላሉ ዝኾኑ ዘለዉ፣ እዞም ንሃገሮም ዘይኮነስ ንነብሶም እውን ክከላኸሉ ዘይከኣሉ መንእሰያት ናጻ ኤርትራ ድማ ፍርያት ኣምባሳደር ተስፋንኪኤል ገራህቱ እዮም። ይረኣየካ ዶ ኣሎ እቲ ፍልልይ? ኤርትራዊ ኤርትራዊ እዩ ወዲ ገራህቱ። ኣይተቐየረን። እቲ ናይ ቀደም መንእሰይ ብሕራንኡን ድርቅንኡን ብተበግሶን ርእሰ ተኣማንነትን ዝለ ዝነበረ ዕላማ ስለ ዝነበሮ እዩ። ንጭቆናን ዓመጽን ገዛእቲ ቀንጢጡ ሓንቲ ህዝባ ዝውንና ስርዓትን ሕግን ዝነገሳን ተስፋ ዝዓሰላን ሃገር ከረጋግጽ ኣንቂሉ ዝተበገሰ እዩ ነይሩ። እዚ ናይ ሎም መንእሰይ ግን እቲ ጩራ ተስፋ ተነፊግዎ። ኣብ ምምዕባልን ትምህርታዊ ትሕዝቶን ኣመሃህራን ናይ ክልቲኡ ወለዶታት ተሳቲፍካ ጥራይ ዘይኮነስ ማእከላይ ቦታ ነይሩካ። እቲ ተጋዳላይ ተስፋንኪኤልን ምዑታት ብጾቱ ዘፍረዮ መንእሰይ ቀደም ንመስዋእቲ ዝቀዳደምን ብትሩን ኒሑን ዝልለን ብጸቕጥን ታህዲድን ዘይጸዓድ፣ ብሰንኪ እቲ ኣብ ሓቂ ናይ ምድራቑ ደረቓት ፊተውራሪ ዝበሃል ዝነበረ ክኸውን እንከሎ፣ እቲ ዳይሬክተር ጀኔራል ካሪኩሉም ትምህርቲ ሕጂ ኣምባሳደር ተስፋንኪኤል ገራህቱ ዘፍረዮ መንእሰይ ግን ብጭፍለቓ ካድረታት ህግደፍን ኣዘዝቲ ሰራዊቶምን ዝባህረረን ካብ ረመጽ ህግደፍ ናብ ቃልቃል ዝብል ምድረ ገሃነብ ሲናይን በረኻታት ሊብያን ማእከላይ ባሕርን ዘምርሕ ዘየቋርጽ ዋሕዚ ኮይኑ ኣሎ። እንታይ እዩ ረኺቡና ወዲ ገራህቱ? ብልክዕ ኤርትራ ካብቲ ንኣከባቢና ዘጋጥሞ ዘሎ ዕድላት ዕብየት ኣዝያ ንድሕሪት ተሪፋ ኣላ ጥራይ ዘይኮነስ፣ ዝገደደ ድማ ኣንፈት ምረሻኣ ንድሕሪት እንዴትሮ እያ ትጓዓዝ ኣላ። ብሰንኪ እቶም ኒሕ ዘይፍለዮም ደቃ ምስ ኩሉ መሰናኽላት ኢዳ ኣይሃበትን። ግን እናዓበረትን እናተረመሰትን እያ ትኸይድ ዘላ። እናዓበየ ዝኸይድ ዘሎ ቁጠባዊ ይኹን ማሕበራዊ ብድሆታት ቀሊል ኣይኮነን። እቲ ጸገም ኩሉ ሕመቕና ንኻልኦት ለጢጥናስ ደም ተሓለብ ዝብለና እንተንረክብከ? ስለዚ ግዜ ፍርዱ ይህብ ኣሎ። ሃገርና ትምርሓሉ ዝጸንሐት ጎደና፣ ጎደና ዕንወት ከም ዝኾነ ኣዚኻ ትፈልጥ ኢኻ። ካብዚ ሒዝካዮ ዘለኻ ስልጣን እትረኽቦ ረብሓ ከም ዘይብልካ እፈልጥ እየ። ካብ እትፈትዋ በዓልቲ ቤትካ ኣለም ተረሓሒቕካ፣ ነተን እንፈልጠን ደሞዝ ክንድዚ ክትግዛእ ከም ዘይትኽእል እፈልጥ እየ። ግዜ ክትውከስን ኣውያት ደለይቲ ፍትሒ ክትሰምዕን እምሕጸነካ ኣለኹ። ዝበዝሕ ኤርትራዊ ኣብ ዓድና ፍትሒ ክነግስን ህይወት ናብ ንቡር ክትምለስን እዩ ዝደሊ። ካብ ተመኩሮይ ከም ዝረኣኽዎ፣ ዝበዝሑ ካብቶም ጸላእቲ ኤርትራ እትብሎም ሰባት ብዘይካ ሰናይ ኤርትራ ካልእ ሕቡእ ኣጀንዳ የብሎምን። መንግስቲ ኤርትራ ሰናይ መገዲ እንተዝመርጽ፣ ልኡላውነት ናይ ህዝቢ ምዃኑ እንተዘረጋግጽ፣ እቶም መንግስቲ ክግምጥሉ ይደልዩ ኢልካ እትኸሶም ወገናት ጸግዖም ምሓዙ። ምኽንያቱ ኣብ መወዳእታ እቲ ወሳኒ ህዝቢ እዩ። መንግስቲ ኤርትራ ዝኽተሎ ዘሎ ሜላ ግን ህዝቢ ናብ ጎነጽን ጥሩፍነትን ከም ዘብል እዩ ዝገብር። ምኽንያቱ ንጨፍላቕን መላኽን መንግስቱ ክንድዚ ዕድል ዝሃበ ህዝብታት ኣዝዮም ውሑዳት እዮም። ልዑላውነት ሃገር ክትደጋግም ሰሚዐ። ብሰንኪ ምስምስ ልዑላውነት ሃገር ደቂ ኤርትራ ክከላበቱን ክሓስሩን እንክርኢ፣ እንታይ እዩ እዚ ናይ ልዑላውነት ነገር ክብልን ርእሰይ ክሓክኽን ጸኒሐ። ኣምባሳደር ወዲ ገራህቱ፣ ኩልና ከም እንፈልጦ፣ ልኡላውነት ሃገርና ክንክልልን ርእሳ ዝኸኣለት ኣሃዱ ኮይና ክትቀውምን ብዙሕ ሃላኽ ኣሕሊፍና ኢና። ምእንትኡ ትፈትዎም ብጾትካ ከፊልካ ኢኻ። ምእንቲ ምርግጋጽ ልኡላውነት ኤርትራ ትፈትዎ ጅግና ሓውኻ ተቐጥቂጡ ምስጢር መታን ከየውጽእ ብከኒና ሳይናይድ ህይወቱ ኣሕሊፉ እዩ። ዕላማ ልኡላውነትን ዶባትን ግን ኣብ ውሽጣ ርግኣት ዝዓሰላ ሃገር፣ ልኡላዊ ህዝቢ ዝነብረላ ኤርትራ ትበሃል ስድራ ቤት ክንምስርት እዩ ነይሩ እምበር፣ መቐጥቀጥን መዐፈንን ህዝባ ዝኸውን መከባብያ ወይ ዛሪባ ክንነድቕ ኣይነበረን። ሃገር ምስ መሬታን መንግስታን ህዝባን መማዕበልን መመሓየሽን ህይወታን ነበርታን እንተኾነት እምበር፣ ዜጋታታ ዝጭፍለቑሉን ዝዳጎኑሉን ግቢ እንተኾነት እንታይ ጥቕሚ ኣለዋ? እቲ ኤርትራውያን ዝወሰድዎ ሃገር ናይ ምምስራትን ዶባታ ናይ ምኽላልን ሕርያ ንብልጽግንኦም ደኣ እዩ ነይሩ እምበር፣ ከምዚ ንሪኦ ብዘይ ፍትሒ ዝጎሳቖሉሉ ክሉል መሬት ንምምስራት ኣይኮነን። ብሓጺሩ ኤርትራ ዓድና ልኡላዊት እትኸውን ብምኽላል ዶባትን ምንብልባል ባንዴራን ጥራይ ዘይኮነስ፣ ህዝባ ልኡላውነቱ ምስ ዝጭብጥን ዝለብስን፣ ባዕሉ ዝሰርሕ መንግስቲ ምስ ዝሸይምን ዝባርኽን፣ ነቲ ዘይሰርሕ ገስረጥ ዝኾነ መንግስቲ ኸኣ ምስ ዘባርርን እዩ። ኣብ መወዳእታ፣ ኣብዚ እዋንዚ ከመይ ዝበለ ጅግናን ምቕሉልን ህዝቢ ኣብ ቅድሜና ይበታተን ኣሎ። ከመይ ዝበለት ሃገር እናሓደረት ትድነስ ኣላ። ሰማይ ዓሪጉ ዝነበረ ተስፋኣ ይበንን ኣሎ። ሓይልን ተበግሶን ናይቶም ሓዊ ሓዊ ዝሽትቱን ትስፉዋት ዝነበሩ መናእሰያት ዘመነ ቃልሲ፣ ገባር ይኹን ተጋዳላይ፣ ከበርክትዎ ዝግባእ ኣስተዋጽኦ ብዝግባእ ኣይተመዝመዘን። ኩነታት ናይቶም ናይ ሎሚ መንእሰያትና ድማ ኩልና ንፈልጦ ኢና። እሞ እንታይ ይገበር? ንኺድ ጥራይ ድዩ ዘዋጽእ? ዘመነ ግዝኣተ እሙናትከ ክሳብ መዓስ እዩ ክቕጽል? እቲ ወጥሪ ዝያዳ እናኸረረ እዩ ዝኸይድ ዘሎ። እቲ ለይቲ እውን እናነውሐ እዩ። በዚ ሃገርና ተተሓሒዛቶ ዝጸንሐት ኣካይዳ እንተቐጺልና፣ እቲ ጸላም ክኸብድ እዩ። እቲ ለይቲ እውን ክምጠጥ እዩ። እቲ ወጋሕታ እናረሓቐ እዩ ክኸይድ። እዚ ጅግና ህዝቢ እዚ፣ እዚ ክፍደ ይግብኦን እዩ። ኣብ ከቢድ ቅልውላው ኢና ዘለና ወዲ ገራህቱ። ንዘለኣለም ዝኸይድ ጥንሲ የለን። ሃገርና ክትሓርስ ኣለዋ። ህዝብና ቁሩብ ክርህዎ ኣለዎ። ዋና ዋኒኑ ክኸውን ኣለዎ። እንተ ብትሕምትሕም እንተ ብዓውታ ከምዚ ርኢና ኣይንፈልጥን ይብል ኣሎ። ኣቓልቦኡ ናብ ወጻኢ፣ ተስፍኡ ኸኣ ካብ ትጽቢት ኣብ ወጻኢ ዝቕመጡ መቕርቡ ኮይኑ ኣሎ። ኤርትራ ሃገርና በረውረው ከይትብል ንሰግእ ኣለና። ጉልበት ዘለዎ ብእግሩ ይሃድመላ ኣሎ። እቲ ጉልበት ወይ ዕድል ዘይረኸበ ድማ ብሓሳቡን ሃሙን ይዕዘር ኣሎ። ኣብ ሃገርና ወሪዱ ዘሎ ብነብስኻ ናይ ምጥርጣርን ትሑት ስምዒትን ምንቁልቋል ርእሰ ምትእምማንን ኣዝዩ ዘጉሂ እዩ። ጠንቁ ድማ ብመንግስትኻ ኣብ ልዕሊ ኤርትራውያን ዝተፈጸመን ዝፍጸም ዘሎን ረገጻን ጭፍለቓን እዩ። ስለዚ ኣብ ክንዲ ምስቶም ኣብ ጉዳያትና ንኽኣትዉ መንግስትኻ ባዕሉ ባብ ዘርሓወሎም ውድብ ሕቡራት መንግስታት ምፍጣጥን ምትህልላኽን ሓንሳብ ሕሰብ። ንመን ኢኻ ተጋዲልካ? ንህዝብኻ ዲኻ ተጋዲልካ ወይስ ንድሕነትን ህላዌን ሓደ ገባትን ረጋጽን ስርዓት? እቲ መልሲ ንዓኻ ገድፎ። ግን ዘረባ መምህር ኣልጋነሽ ዘክር። ግዜ ዳኛ እዩ። ግዜ መወከሲ እዩ። ሓውኻ ማሕሙድ ሳልሕ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩት ትደረር ሳኪ እንተ ምንባሮት ወስርር ሓጺኒ ኮማተን ከወሳትር ኣበለም ትወደ ክምበርቅ ስምምታ ተልገት ከግል ኣባያት ኣድማይለት በድል ቀሎት ወዴት ኣድብር ኣሳድር ኣሳድር ኣለብካ ሕላለ ምዘን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ክንደል። ሓየት እንተ ጸጋሕካሁ ኣባይካ ይታስኖ ኣዜማ ዋድኻላ ኣግሓማ ሓየት እንታ ኣዜማ። ሓየት ሮሪብ እንታ ትተብር ከደም ምምያይካ ኣምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሕዳሌ ጋድም ሰምሃር ወደንከል ትደርእ ገናድል ገናድል ኣለብካ ሕላሌ ምዘን ሓየት ብሬንካ እብ ሓብረ ኣከበይ ሰላም ሕሳላ ኣትዋሌ ገቢል ፍራሕዎ ለቕሰንግዋሬ ተማ ኣጀል መስታምር መዳይንከ ኣተክሪ። ሓየት እንተ ምንበዲርካ ኣማን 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 ኣጋሕካሁ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሸባይ ወትፋይ በጠት መንዳላይ ከማ ከማ ክማንዋይ ካረፈዩ ደሸባይ ክማንዋይ ካረፈዩ ደሸባይ። ሕራይ፣ ዝኸበርካ ሓው ሱሌማን ኣደም፣ ነዚ ሕጂ እንገብሮ ቃለ መሕትት ፍቓደኛ ኮይንካ ብምርካብካ ብስም ሰማዕቲ የመስግነካ። ከም ዝትፈልጦ ኣብ ኤርትራ ንእተፈጸመ ግህሰት ሰብኣዊ መሰል ከጽንዕ ዝጸንሐ መርማሪ ኮሚሽን ንፍልይቲ ልእኽቲ ውድብ ሕቡራት ሃገራት ኣብ ኤርትራ ኮነ ንፍሉይ ዕማምን ስራሕን ንሓደ ዓመት ክሰርሕ ዝጸንሐ መርማሪ ኮሚሽን ናይ ሓደ ዓመት ዕድመ ወሲኹሎም ኣሎ እሞ፣ ማዕከናት ዜና እውን ይዛረባሉ ኣለዋ። እንታይ እዩ እቲ ንመርማሪት ኮሚሽን ኮነ ንፍልይቲ ልእኽቲ ተዋሂብዎም ዘሎ ሓላፍነት? ከመይ ርኢኻዮ? እንታይ እዩ እቲ ኣገደስቲ ነጥብታት ኣብኡ ዘሎ? የቐንየለይ። ሰላም ከዓ ንኩሎም ሰማዕትና። ልክዕ እዩ ከምቲ ዝበልካዮ፣ ድሕሪ እቲ ኣዝዩ ሓያል ዝኾነ ጸብጻብ ናይ መርማሪት ኮሚሽን ድሕሪ ምስምዑ እቲ ባይቶ ሰብኣዊ መሰላት ናይ ሕቡራት ሃገራት ባይቶ ሰብኣዊ መሰላት፣ እቲ ብድሕሪኡ ዝመጸ ክትዓት ኣብ መንጎ እተን ኣባላት ሃገራት ይኹኑ ወይ እቶም ብጉዳይ ሰብኣዊ መሰላት ዝግደሱ ዘስተውዓልዎ ሓደ ነገር ኣሎ። ንሱ ከዓ እንታይ እዩ? ወላ እቲ ፕሬዚደንት ናይቲ ኮሚሽን እውን ኣብቲ መኽፈቲ መድሪኡ ዝበሎ ሓያል ዘረባ ኣሎ። እቲ ኣብ ኤርትራ ዘሎ ግህሰት ሰብኣዊ መሰላት ብውሑዳት ቃላት ግን ሓየልቲ ቃላት ዝርእዩ ገሊፅዎ። መጠነ ሰፊሕን ዝተዋሃሃደን፣ ማሕበረሰብ ዓለም ከዓ ድሕሪ ሕጂ ሸለል ክብሎ ብዘይክእል ደረጃ ዝበፅሐ ኣስጋኢ ኩነታት ስለ ዝኾነ ማሕበረሰብ ዓለም ግዴታ ሓላፍነቱ ተሸኪሙ እዚ መንግስቲ ኤርትራ ኩነታቱ ዘመሓየሸሉ መንገድን ተሓታትነት ዘርእየሉ መስርሕን ክፈጥር ከም ሓደ ግዴታ ስለ ዝወሰዶ ካብዚ ዝስዕብ እቲ ብድሕሪኡ ዝተወሰደ ስጉምትታት። ምክንያቱ ኩለን እተን ሃገራት ርእይቶአን እንዳሃባ ኣብቲ ቀፅሪ ናይ ሕቡራት ሃገራት ኩለን እንደተሓሳስብኦ ነገር እንተ ደኣ ሃልየን በዚ ደረጃ እዚ ዝግለፅ ግህሰት ሰብኣዊ መሰላት ሎሚ ኣብዚ ዘለና ዘመን ኣብ ሓንቲ ኣባል ሕቡራት ሃገራት ዝኾነት ሃገር ይፍፀም እንዳሃለወ ብቁናኔን ብለበዋን ጥራይ ክስገር ስለ ዘይከኣል ተሪር ዝኾነ መርገፂ፣ ሓደ ሜካኒዝም ናይ ኣካውንታብሊቲ ወይ ከዓ ናይ ተሓታትነት ክምህዝ ኣለዎ ጉባኤ ዝብል መተሓሳሰቢ ስለ ዝወዓላ፣ እቲ ናይ ክልቲኡ መዓልቲ ዝተገብረ ክትዓት እቲ በቲ ፀብፃብ ጥራሕ ተዘሪቡ ከም ዘይሓልፍ ርኡይ ነይሩ። ሓደ ካብቲ ነታ ኮሚሽን ነቲ ጉዳያ ኣብ ዝለዓለ ደረጃኡ ከተብፅሖ ዕድል ክወሃባ ኣለዋ ዘበለ ነገር ክንርኢ ኮይና፣ ሓደ እቲ ናይ ተሓታትነት ጉዳይ ብሓፈሽኡ ምክንያቱ ሕራይ ተባሂሉ ኣሎ። እዚ እቲ መልክዕ እቲ ሓላፍነት እውን ኣበይ ኣበይ ከም ዝወርድ ብዝርዝር ኣቐሚጥዎ እዩ እቲ ፀብፃብ። ስለዚ እቲ ጉዳይ ተሓታትነት እንታይ እዩ፣ እንታይ ሜካኒዝም ክጥቀም ኣለዎ ማሕበረሰብ ዓለም ወይ ከዓ እቲ ጉባኤ ሰብኣዊ መሰላት ዝብል ሕቶ እዩ እቲ ዝያዳ ተራእዩ። እቲ ሓደን እቲ ቀንዲ ዘሻቐለን ከዓ ኣብቲ ፀብፃብ ዋላ እኳ እቲ ኮሚሽን ኣብ ውሽጢ ኤርትራ ኣትዩ ነቲ ኩነታት ብቐረባ ሪኡ ኣፅኒዑ ክሪኦ እንተዘይበቕዐ፣ ብሰንኪ እቲ ናይ ዘይምትሕብባር ፖሊሲ ናይ መንግስቲ ኤርትራ፣ ሓደ ዘሻቕል ነገር ግን ከዓ ገሊፁ እዩ። ንሱ ከዓ እንታይ እዩ? ብደረጃ ናይ ክራይምስ ኣገንስት ሁማኒቲ ክግለፅ ዝከኣል ግህሰት ሰብኣዊ መሰላት እውን ተፈፂሙ ክኸውን ይኽእል እዩ ዝብል ስግኣት ኣለና እውን ኢሉ እዩ። ስለዚ ነዛ ጉዳይ እዚኣ ግን ብዝያዳ መፅናዕትን መርመራን ስለ ዘድልያ፣ ነዚኣ ጉዳይ እዚኣ ከፃፍፋን ነቲ ናይ ኣካውንታብሊቲ ጉዳይ ከዓ ሓደ ሜካኒዝም ክደልየሉን፣ ነቲ መንግስቲ ከዓ ኩነታቱ ኣበየናይ ደረጃ በፂሑ ከም ዘሎ ኣስተውዒሉ ምናልባት ኣካይድኡ ክቕይር እንተኸኣለ ዕድል ንምሃቡ፣ ነዚ ኩሉ ዘጠቓለለ ሓድሽ ማንዴት ነታ ሽማግለ ተዋሂብዎ ኣሎ። ብፎከስ ብሕፅር ዝበለ ኣዘራርባ ከዓ ነቲ ጉዳይ ናይ ተሓታትነትን ኩሉ ግህሰት ሰብኣዊ መሰላትን ክትከታተል እያ። ብፍላይ ከዓ ነቲ ዝተባህለ ናይ ክራይምስ ኣገንስት ሁማኒቲ ጉዳይ ንዕኡ ዕቱብ መፅናዕቲ ከተካይደሉ፣ እንተ ደኣ ተፈፂሙ ኮይኑ ከዓ እቲ ዝግባእ ስጉምትታት ንክውሰድ ዘድሊ ሓሳባት ከተቕርብ እቲ ዕድል ሂብዋ ዘሎ። ሕራይ፣ ከምዚ ክትገልፆ ዝፀናሕካ ማሕበረሰብ ዓለም ኣብ ኤርትራ ተፈፂሙ ብዝበሃል ግህሰት ኣዝዩ ከም ዝተሻቐለ ኣብቲ መበል 29 ስሩዕ ኣኼብኡ ብተደጋጋሚ ይገልፆ ነይሩ። ካብኡ ዝነቐለ እውን እዩ እዚ ሕጂ ዕማምን ስራሕን ናይ መርማሪት ኮሚሽን ይኹን ፍልይቲ ልእኽቲ ንሓደ ዓመት ተናዊሑ ዘሎ ኢልካ ኣለኻ። እሞ መንግስቲ ኤርትራ ግን ኣብቲ ዝቐርብ ዝነበረ ናይ እንካን ሃባን ዘተ ወይ ኢንተራክቲቭ ዲያሎግ ብደፈንኡ እዚ ኣንጻርና ዝተኣወጀ ውዲት እዩ፣ ኣሜሪካ ብእትመርሖ ሃገራት ምዕራብ ኣንጻር ኤርትራን ህዝባን ዝቐንዕ ዘሎ ውዲት እዩ እናበለ ብተደጋጋሚ ይምልሽ ነይሩ። እሞ ሕጂ ከመይ ገይሩ ምስዚ ኮሚሽን እዚ ክተሓባበር ይኽእል፣ ወይ እቲ ባይቶ ሰብኣዊ መሰላት ከመይ እዩ ንመንግስቲ ኤርትራ ዝጽበዮ ኣብዚ ጉዳይ እዚ ንክተሓባበር? ከም ኣባል ሕቡራት ውድብ ሃገራት ኩሉ ግዜ እቲ ንዓይ ከም ዝርዳእኒ እቲ መስርሕ ኩሉ ግዜ ነተን ሃገራት፣ ኤርትራስ ኣባል ሃገራት ውድብ ሃገራት እንድያ፣ ኣብቲ ናይ ሕቡራት ሃገራት ቻርተር ፈሪማ እያ። ኣብቲ ዝተፈላለየ ናይ ወዲ ሰብ መሰል ንምሕላው ተባሂሉ ዝተሰነደ ኣህጉራዊ ውዕላት እውን ፈሪማ እያ። ስለዚ ሓላፍነት ኣለዋ። በቲ ሓላፍነት ደረጃ ነቲ ሓላፍነታ ክትወፆ ክተባብዓ፣ እንተዘይበቂዓ ከዓ ዝግባእ ስጉምቲ ክወስደላ ኩሉ እቲ መስርሓት ክፉት እዩ። መንግስቲ ኤርትራ እዚ ናይ ኣሜሪካ ኣጀንዳ እዩ ወይ ናይ ካልእ ኣጀንዳ እዩ ዝብል ዘረባ ብዙሕ ከዋፅኦ ከም ዘይኮነ እንተዝርድኦ ንዑ ምሓሾ፣ ነዛ ሃገርና እውን ምሓሻ። ምክንያቱ ናይ ኣሜሪካ ናይ ካልእን ገዲፍና እቲ ኩነታትና ንሪኦ ኣለና ባዕልና። እዚ ዘረባ እዚስ ማይ ዘይሕዝ ዘረባ ምዃኑስ ርኡይ እዩ። ማለት እቲ ዓለምሲ ተዓዚብዎ እዩ። ነቲ ከምዚ ኢልካ ዝሕለፍ ነገር ኣይኮነን። ዋላ ነቲ ፀብፃብ መልሲ ክህብ ከሎ ኣምባሳደር ገራህቱ እውን ብጀካ እዘን ዝበልካየን ሓረጋት ናይ ሽርሕን ናይ ገለን ናይ ገለን ናይ ውዲትን ነቲ ነጥቢ ብነጥቢ እቲ ኮሚሽን ብመፅናዕቲ ዘቕረቦ ክስታት መልሲ ክህበሉ ኣይበቕዐን። ኣብ ኤርትራ ብርግፅ እቲ ዝበልዎ ነገራት ይኸይድ ኣሎ። ኣብ ኤርትራ ብርግፅ ካብ ኤርትራ መንእሰያት ብኣሽሓት ኣብ ወርሒ ወርሒ ይኸዱ ኣለዉ። ኣብ ኤርትራ ብርግፅ ሰብ ተኣሲሩ ኣበይ ከም ዘሎ ኣይፍለጥን እዩ፣ ንቤት ፍርዲ ኣይቀርብን እዩ። ኣብ ኤርትራ ብርግፅ ሕጊ ኣልቦነት ሰፊኑ ኣሎ። ካብ ዓንተወይ ዘይጠቐስኩዋ ነገር ከዓ እቲ ኣቦ ወንበር ናይ ኮሚሽን ዝበላ ሓንቲ ኣገዳሲት ነገር እንታይ እያ? እዚ ኩሉ ዝበሃል ዘሎ ዝተወሃሃደን መጠነ ሰፊሕን ግህሰት ናይ ሰብኣዊ መሰላት ኣብ ክሊ ሕጊ ኣልቦነት እዩ ዝፍፀም ዘሎ። ማለት እቲ ኮንቴክስት እዚ ሕጊ ስለ ዘየለ ካብኡ ዝምንጨወ ነገር ኢሉ ኣቕሪብዎ ነይሩ። እዚ ከዓ ሓደ ዝኾነ ኤርትራዊ ዝፈልጦ፣ ዓለም እውን ዝፈልጦ ሓቂ ስለ ዝኾነ፣ ኣሜሪካ ትበሎ፣ ካልእ ሃገር ትበሎ፣ እዚ ካልኣዊ እዩ። እቲ ሓቅታት ኣብ ባይታ ኣሎ ዶ የለን ኣብዚ እዩ ክምልስ ዝግብኦ። እቲ ሓቅታት ግን ባዕሉ ይዛረብ ስለ ዘሎ፣ እቲ ህዝቢ ኤርትራ እውን ባዕሉ ዝፈልጦ ነገራት ስለ ዝኾነ፣ እዚ ካብ ናይ ፖለቲካ ሃልኪ፣ ክንዮ ናይ ፖለቲካ ሃልኪ ትርጉም ዘለዎ ዘረባ ኮይኑ ኣይስምዓንን። እኳ ደኣ እቲ ዝግባእ ዝነበረ ኩነታቱ ገምጊሙ ነቲ ሃገር ኣበይ ገጻ ትኸይድ ከም ዘላ ኣስተውዒሉ ኣካይድኡ ንኸመዓራሪ እዩ እቲ ዝሓሸ ነይሩ። ነዚ ከዓ እቲ ዕድላት ክፉት እዩ ዝገድፈሉ እቲ ውድብ ሕቡራት ሃገራት ኩሉ ግዜ። ግን እቲ መንግስቲ ግን ሓቅኻ ክሳብ ሕጂ ካብቲ መልሲ ተወሓደ፣ ሽዑ ዝሰማዕናዮ መልሲ እንተ ደኣ ከም መበገሲ ወሲድና ዝተረድኦ እውን ኣይመስልን እዩ ዘሎ ስጋብ ሕጂ። እዚ ከዓ ብጣዕሚ ዘሕዝን ነገር እዩ። ኦኬ። እዚ ኣሜሪካ ጸላኢትካ እያ፣ ኣይትፈትወልካን እያ፣ ቀደም ኣይፈተወትልካን፣ ሕጂ እውን ምዕባሌኻን ዕቤትካን ኣይትደልን እያ። ስለዚ ምዕራብን መሻርክታን ቀንዲ ተጸባእትኻ እዮም እናተባህለ ኣብ ህዝቢ ዝግበር ጎስጓስ ብኸመይ እዩ ክብዳህ ዝኽእል? ብኸመይ እዩ ህዝቢ ማሕበረሰብ ዓለም ጸላኢኡ ከም ዘይኮነ ክፈልጥ ዝኽእል? እንታይ ርእይቶ ኣለካ ብዛዕባ እዚ? ንዓይ ከም ዝርዳእኒ እዚ ከምቲ ቀዲመ ዝበልኩ ናይ ፖለቲካ ሃልኪ እዩ። ምክንያቱ ኣብዚ ዘለናዮ ዓለም ንነብረላ ዘለና ዓለም ሲ፣ እታ ዓለም ከመይ ከም ትኸይድ ኩሉ ዝፈልጦ እዩ። ሃገራት ነናተን ረብሓ ከም ዘቐድማ እዚ ርኡይ ነገር እዩ። ኤርትራ ንረብሓ ኤርትራ፣ መንግስቲ ኤርትራ ንረብሓ ኤርትራ ሲ ዝኸውን ብቕዓትን ፖሊሲታትን ኣካይዳን ኣለዎ ዶ ዝብል ሕቶ እዩ ክምለስ ዝግብኦ እምበር፣ ኣሜሪካ ንነብሳ ንረብሓኣ ከም ትሰርሕ፣ ካልኦት ሃገራት እውን ንረብሓአን ከም ዝሰርሓ ተኣኪበን ግን ሓፈሻዊ ናይ ዓለም ኩነታት ብሓንሳብ ከም ዝግምግማ፣ እዚ ABCD ስለ ዝኾነ ኣብኡ ኣቲኻ ክትዛረብ ግቡእ ኣይመስለንን። ግን እቲ ንሕና ዘገድሰና እቲ ቀንዲ ኣብዚ እዋን እዚ ንህዝቢ ኤርትራ ንክብሩ፣ ንናብርኡ፣ ንምዕባሊኡ፣ ንህላዊኡ ብድሆ ኮይንዎ ዘሎ እቲ ኤርትራ ሰፊኑ ዘሎ ሕጊ ኣልባውነት እዩ። ብሓፂሩ ካብኡ ንላዕሊ ፀላኢ ክህልዎ ኣይክእልን እዩ። ሕጊ ኣልቦነት እቲ ቀዳማይ ፀላኢ ናይ ኤርትራ እዩ። ካልእ ናይ ረብሓ ጉዳያት ኣሎ ዶ ብዓለም? ኦፍ ኮርስ ኣሎ። ኣብ ኩለን ሃገራት ነናተን ረብሓ ስለ ዘለወን ቻሪቲ ኣይኮናን እተን ሃገራት። ግን እቲ ቀዳማይ ገዲፍካ ኣብቲ ካልኣይ ኣይተድህብን ኢኻ። ሕራይ ወላ ኣሜሪካ ኣጀንዳ ይሃልዋ፣ ካልእ ይሃልዋ፣ ካልእ ይሃልዋ፣ እቲ ቀዳማይ እቲ ኤርትራዊ ክሓቶ ዝግብኦ እዚ መንግስቲ እዚ ንኤርትራ ከም ሃገር፣ ንህዝቢ ኤርትራ ከም ህዝቢ ናበይ ገፁ ይወስዶ ኣሎ? ኣበይ ነርና ትማሊ? እንታይ ነይሩ ተስፋታት? ኣብ ግዜ ቃልሲ ከመይ ነርና? እንታይ ነይሩ ተስፋና? እንታይ ነይሩ ራእይና? ሎሚ ኣበይ ደረጃ በፂሕና ኣለና? እቲ ኤርትራዊ ዋላ ከም ውልቀ ሰብ ቀደም እንታይ ስምዖ ነይሩ? ሎሚ እንታይ ስምዖ ነይሩ? እዚ ኩሉ እዚ ፍሽለት እዚ፣ እዚ ኣቲናዮ ዘለና ኣደራዕ እቲ ምንጩ ኣሜሪካ ኣይኮነትን። ልክዕ ነታ ሃገር ዝበቕዓ መንግስቲ ስለ ዘይረኸበት እያ። ካብዚ ብማንም ይኹን ኣመሳሚስካ ክትሃድም ኣይትኽእልን ኢኻ። እንተ እቲ ናይ ረብሓ ግን ርኡይ ነገር እዩ። ኩለን ሃገራት ናተን ረብሓ ኣለወን። ናይ ኤርትራ ረብሓ መን ይሓልዎ እዩ እቲ ሕቶ ዘሎ። እዚ እዩ እቲ ብድሆ ዘድለና። ናይ ኤርትራ ረብሓ ክዕቅብ ዝኽእል መንግስቲ ክንፈጥር ክንክእል ኣለና። እዚ እዩ እቲ ሓያል። ኣብቲ ዝበልካዮ ናይ ህዝቢ፣ ኦፍ ኮርስ ኤርትራ ከም ሓዳሽ ሃገር መጠን፣ ኣብ ኤርትራ ከዓ ናይ ነፃነት ሽግር ስለ ዘሎ፣ ሰብ እውን ሓበሬታ ብልክዕ ስለ ዘይረክብ፣ ማስ ሜድያ ስለ ዘየለ፣ እቲ ልክዕ ሓበሬታ ነቲ ህዝቢ ስለ ዘይበፅሖ ብዙሕ ምድንጋራት ፀኒሑን ኣሎን እዩ። እዚ ግን ይቕየር ኣሎ። ትማሊ ልክዕ እዩ፣ ብዙሓት ኣሕዋትና ነዚ ጉዳይ እዚ ኣሚኖም በቲ ንሳቶም ዝመስሎም ንመንግስቲ ደገፎም ክገልፁ መፂኦም። ግን ሓደ ነገር ኣሎ፣ ኣዝዩ ኣገዳሲ ነገር ዝተቐየረ ኣብ ጀኔቫ ሎም ዓመት። እቲ ኩነታትና ኣይፋልን፣ ከምኡ ኣይኮነን፣ እዚ ናይ ዓለም ነገር ኣይኮነን ዘገድሰና፣ ኩነታትና ባዕልና ካባና ንላዕሊ ዝፈልጦ ስለ ዘየለ ካብዚ ንንየው ኣይንቕበሎን ኢና፣ ኩነታትና ክቕየር ኣለዎ፣ ኣብ ሃገርና ሕጊ ክነግስ ኣለዎ ኢሉ ሰላማዊ ሰልፊ ዝገበረ ቁፅሪ ህዝቢ ኤርትራዊ ብጣዕሚ ዘደንቕ እዩ ነይሩ። ስለዚ እቲ ሕቶ ይምለስ ስለ ዘሎ እቲ መልእኽቲ ንመንግስቲ ኤርትራ በፂሕዎ ክኸውን ተስፋ ግበር። ንዓለም በፂሕዎ እዩ። ንህዝቢ ኤርትራ እውን ካብ ቀደም እውን እንተኾነ ብሩህ እዩ። ቮካል ኮይኑ ክወፅእ ስለ ዘይፀንሐ እምበር መብዛሕትኡ ህዝቢ ኤርትራ ኣንፃር ሕጊ ኣልቦነት ከም ዝኾነ ዝርኡ እዩ። ምናልባት እቲ ብዝተፈላለዩ ምክንያታት ስድርኡ ከጋጥሞ ዝኽእል ድዩ፣ ናይ ካልእ ጉዳያት ድዩ፣ ናይ ካልእ ቮካል ኮይኑ ወፂኡ ሓሳቡ ክገልፅ ዝፀንሐ፣ ምናልባት እቲ ንመንግስቲ ዝድግፍ ዝነበረ መጠናዊ ብዝሒ፣ ተዛማዲ ብዝሒ ነይርዎ ክበሃል ይከኣል ይኸውን። እዚ ግን ተቐይሩ እዩ ሎሚ። ስለዚ እቲ ፍርሒ ተሰጊሩ እዩ። እቲ መልእኽቲ ጥራይ ናብቲ ኤርትራ፣ ናብ ውሽጢ ሃገር እውን ተሰጋጊሩ እዩ። እቲ ሓደ ነገር ኮነ ኤርትራውን እኮ ሓድሽ ኣይኮነን። እዚ ግን እቲ ኣገላልፃ ናይቲ ዘለናዮ ቁጥዐ በብደረጃታት ምዕብል እዩ ፀኒሑ። ካብ ዘይምትሕብባር ምስ መንግስቲ ናብ ሳይለንት ማጆሪቲ፣ ኣብ ስቕታ፣ ኣብ ገለ ኣቢሉ ፀኒሑ። ሎሚ ግን እዚ ኩሉ እቲ በፂሕና ዘለና ኩነታት ኣዝዩ ኣስጋኢ ስለ ዝኾነ፣ እቲ ህዝቢ ኤርትራ ነዚ ኩሉ ፈንፂጉ ኣብ ግዳም ወፂኡ ስምዒቱን ሓሳባቱን ርእይቶን ይገልጽ ስለ ዘሎ እቲ መልእኽቲ ንዓለም በፂሑ እዩ። መንግስቲ ኤርትራ በፂሑ ክኸውን ተስፋ ንገብር። ሕራይ፣ ከምዚ ዝበልካዮ እቲ መሰረታዊ ሽግር ናይ ህዝቢ ኤርትራ ብሕጊ ዝእዘዝን ዝምእዘዝን ስርዓት ዘይምህላው እዩ። ኩለን ዳርጋ ዝበዝሓ ኣባል ሃገራት ዝበልኦ ከዓ እቲ ቅዋም ኣብ 1997 ሃገራዊ ባይቶ ዘጽድቆ ክትግበር ኣለዎ ዝብል እዩ። ስለዚ ፕረዚደንት ኢሳያስ ሞይቱ ተቐቢሩ ዝበሎ ቅዋም ከመይ ገይሩ እዩ ክትግበርን ክሰርሕን ዝኽእል? ከመይ ይመስለካ? እቲ እንታይ እዩ ዘርእየካ እዚ እቲ ዘለናዮ ክብደት ናይቲ ዘለናዮ ኩነታት ጥራሕ እዩ ዝገልፅ እዚ። ምክንያቱ ቅድሚያ ብገለ ዋርሕ ዓበይቲ ሓለፍቲ መንግስቲ ኤርትራ ቅዋም ክነተግብረሉ ዝንኽእል ኩነታት ቀሪቡ ስለ ዘሎ ብመንፈስ ናቱ እውን ነተግብሮ ስለ ዘለና ኣብ ቀረባ እዋን ክነተግብሮ ኢና ክብሉ ፀኒሖም። ድሕሪኡ ኣብ ድሕሪ ገለ ኣዋርሒ ፕረዚደንት ኢሳያስ ክላት ደኣ ዝሞተ ቅዋም እንድዩ ሓድሽ ክንገብር ኢና ዝበለ። እዚ ዝነግረካ ነገር እንተ ደኣ ሃልዩ እቲ ንሕና በፂሕናዮ ዘለና ደረጃ ናይ ኣስጋኢ ኩነታት ጥራሕ እዩ ዝገልፅ። ዓለም ዝፈልጦ እንተ ደኣ ሃልዩ ኣብ ኤርትራ ነፃ ሃገር ኮይና ኣባል ሕቡራት ሃገራት ካብ ትኸውን ስጋብ ሎሚ ባጀት ሃልዩ ኣይፈልጥን እዩ። ሕጊ ሰፊኑ ይፈልጥን እዩ። ቅዋም ሃልዩ ኣይፈልጥን እዩ። በቲ ናይ 97 ዝተዛዘመ መስርሕ ናይ ቅዋማዊ መስርሕ ዝፀደቐ ሃገራዊ ቅዋም ከም ዘለዋን ከም ዘይፀደቐን እዩ ዝፈልጥ። ስለዚ በዚ ካብ ዝተበጊሱ እቲ ዓለም ክትግበር ኣለዎ ዝብላ ዘሎ። ወላ ነዚ ነገር እዚ፣ እዚ ቅዋም እዚ ክዕረ ዝግብኦ ነገራት ኣለዎ እንተተባሃለ ኣገባብ ኣለዎ። ሓደ ቅዋም ሓደ ሊቪንግ ዶኩመንት ይበሃል፣ ማለት ህይወት ዘለዎ ሰነድ እዩ። ንክቕየር ተባሂሉ ዝፀሓፍ እዩ እምበር ከም ቁርኣን ወይ ከም መፅሓፍ ቅዱስ ሓንሳብ ምስ ተፃሕፈ ንዘለኣለም ዝነብር ነገር ኣይኮነን። ምስቲ ኩነታት ምስቲ ምዕባለ ዝኸይድ ነገር እዩ። ሕፅረት ኣለዎ፣ ሕራይ ሕፅረት ኣለዎ። ግን ኣገባብ ከዓ ጌርካ ነቲ ዝዕረ ትዕሪ እምበር ሞይቱ ቅዋም ምብሉ ኣይበሃልን እዩ። እንተተባህለ ኸ እቲ ካብኡ ዝሓሸ ዲኻ ክተምፅእ ወይስ ካብኡ ዝተሓተ? እቲ ሞይቱ ዝበሃል ዘሎ ብተዛማዲ ዓይኒ ሓደ ንሕና ንፈልጦ፣ ህዝቢ ዝፈልጦ፣ ዓለም ዝፈልጦ ኮሚሽን ዘፅደቆ ዘርቀቆ ቅዋም እዩ ነይሩ። እዚ ዝበሃል ዘሎ ኮሚሽን እዚ ቅዋም ከ መን ይፈልጦ፣ መን እዩ ዘፅደቆ ዘሎ? ኣየነይቲ ኮሚሽን እያ? በየናይ ሕጊ ተመዚዛ? በየናይ ዓንቀፅ? እዚ ኩሉ ክትሪኦ ከለካ ንዓይ ከም ሱሌማን ሲሪየስ ነገር ኮይኑ ኣይስምዓንን እዩ። ስለዚ እቲ ዓለም በቲ ንሱ ዝፈልጦ፣ በቲ ዝኣምነሉ፣ ዝተቐበሎ 97 ዝፀደቀ ቅዋም ክትግበር ኣለዎ ክብል ከሎ ሲሪየስ ከም ዘይወሰዶ ነቲ ብመንግስቲ ዝበሃል ዘሎ እዩ ዝሕብረካ። እዚ ከዓ እቲ መንግስቲ ኤርትራስ በፂሕዎ ዘሎ ደረጃ ምስ ዓለም ኣብ ዘለዎ ርክባት ማለት እዩ ዝገልፀልካ ኮይኑ ይስምዓኒ። ኣብዚ ዝሓለፈ ዝነበረ ባይቶ ሰብኣዊ መሰላት ገለገለ ሃገራት እውን መንግስቲ ኤርትራ የመሓይሽ ኣሎ፣ ሃገራዊ ኣገልግሎት ናብ 18 ኣዋርሕ ክመልሶ እዩ፣ ክንድግፎ ኣለና ገለ ዝብላ ሃገራት ከም በዓል ቻይና ነይረን። ኣብ ኤርትራ ሕጂ ሃገራዊ ኣገልግሎት ናብ 18 ኣዋርሕ እንተመሊስዎ መንግስቲ ኤርትራስ እቲ ዝንልና ፀገም ክፍታሕ ይኽእል ድዩ? እንታይ ይመስለካ? እንታይ ምበልካ? ሰማዒ ስኢኑ ብሽውሽውታ ዓመፅ ሽም ፍትሒ ደቢኑ ሞያ ኩሕሊ ምሕሊ ሰዓሪሩ ኣባር ኮት ጊላ ተተፀይሩ ሕጂ ግና ግዜ ኣኺሉ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ እዚ ክትከታተሉ ዝጸናሕኩም ምስ ኣቶ ስሌማን ኣደም ሑሴን ዝተገብረ ቀዳማይ ክፋል ቃለ መሕትት እዩ ነይሩ። መልሲ ናይዛ ኣብ መወዳእታ ዝቐርበት ሕቶን ካልእን ኣብ ዝመጽእ መደብና ክቐርብ እዩ። ክሳብ ሽዑ ሰናይ ምስ ኩልና።